ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና እውን ከም ልሙድ ክልተ ኣገደስቲ እዮም ዝበልናዮም ኣርእስቲ ናባኹም ሒዝና ቀሪብና ኣለና። እቲ ቀዳማይ ኣዝዩ ኣዛራቢ ኮይኑ ዘሎ ብደረጃ ሃገር ሽወደን ክኸውን ከሎ፣ እቲ ካልኣይ ከኣ ንኹላትኩም ብፍላይ ኣብ ዓበይቲ ከተማታት ናይ ሽወደን ትነብሩ እሞ ኣብዚ ሓደሽቲ ዘለኹም ሰባት ቋንቋ ንምምሕያሽን ካልእን ዝምልከት እንታይ ክትገብሩ ከም ትኽእሉ፣ እዚ ግን ኢንተርናሽናል ኦርጋናይዜሽን ስለ ዝኾነ ኸኣ በብሃገሩ ዘሎ ስለ ዝኾነ እቲ ኮንሰፕት ኩላትኩም ኣብ ዘዘለኹም ሃገር ናይቲ ጉዳይ ተጠቀምቲ ክትኮኑ ምስ ሓደ ትካል ወይ ከኣ ኦርጋናይዜሽን ከላልየኩም እየ። እዚ ነቲ መዓልታዊ ህይወትኩም ቋንቋ ንምምሕያሽ፣ ኔትወርክካ ንምዕባይ ክጠቅም ይኽእል ዝበልክዎ ኮይኑ፣ ክልቲኦም እዞም ኣርእስቲ እዚኦም ሎማዓንቲ ናባኹም ከብሎም እየ። እቲ ቀዳማይ ኣርእስቲ ኣዝዩ ኣገዳሲ ኮይኑ፣ ትማሊ ምሸት ኣብ ሽወደን ቴሌቪዥን ፖለቲካውያን ናይ ሽወደን ዝካትዕሉ ዝነበሩ፣ ብፍላይ ከኣ ሰልፊ ሞደራተርና ኣብዚ ዝቕጽል ዊንተር ካብ ሕጂ ጀሚሩ ዋጋ ናይ ኤሌክትሪክ ኣዝዩ ይንህር ስለ ዘሎ፣ ነዚ ዝንህር ዘሎ ዋጋ ናይ ኤሌክትሪክ እንድሕር ደኣ ን1 ኪሎዋት ዋጋ ካብ ልዕሊ 1 ክሮነር ንላዕሊ ኮይኑ፣ ነቲ ብልዕሊኡ ዘሎ ዋጋ ወሰኽ 75 ሚእታዊት መንግስቲ ክድጉሞ ኣለዎ። እንተዘየለ፣ ስድራ ቤታት ነዚ ዝመጽእ ዘሎ ናይ ዋጋ ምውሳኽ ክኽእሎ ኣይኮናን። ብፍላይ ከኣ ኣብ ዊንተር ነቲ ናይ መውዓዪ ዝበሃል እቲ ዝዓበየ ክፋል ናይ ሃልኪ ናይ ኤሌክትሪክ ዘህልኽ ስለ ዝኾነ፣ እዚ ዝመጽእ ዘሎ ዊንተር ዝመጽእ ዋጋታት ኣዝዩ ክውስኽ ምዃኑን፣ እዚ ከኣኒ፣ እንድሕር ደኣ ዘይተደጒሙ ስድራ ቤታት ናብራ ከሸግሮም ምዃኑ፣ ብፍላይ ከኣ ኣብ ስኮነ ዘለዉ ወይ ከኣ ኣብ ደቡብ ናይ ስዊድን ዘለዉ መብዛሕትኡ እቲ ኤሌክትሪክ ኣብ ላዕሊ ኣብ ሰሜን ስለ ዝስራሕ ዝብገስ ናብቲ ናብ ሳውዝ ዝበጽሕ ዘሎ ቦታታት ኣዝዩ ዋጋ ክብር ከም ዘሎ፣ ነዚ ከኣ ሶሻል ዲሞክራተርና እዚ ዋጋ ምውሳኽ ዝበሃል ልክዕ ከም ዘይኮነ፣ እቲ ምድጓም ዝበሃል ልክዕ ከም ዘይኮነ፣ ነፍሲ ወከፍ ዘዝተወሰኸ ዋጋ ንሕና ክንድጉም ኣይንኽእልን ኢና ክትብል እታ ሓላፊት ናይ ሰልፊ ሶሻል ዲሞክራተርና እውን ገሊጻ ኣብ ናይ ትማሊ መደብ። እዚ እንታይ ማለት እዩ? ኣብ ቅድሜና ድሮ ርኢኹሞ ከም ዘለኹም ፋክቱራታት ናይ ኤሌክትሪክ ካብቲ ንቡር ንላዕሊ ኣዝዩ ከቢሩ ይመጽእ ኣሎ። ነዚ ንምቕናስ ክግበሩ ዘለዎም ነገራት፣ እቲ ናይ ምውሳኽ ጠንቂ ምስ ተባህለ፣ ቀዳማይ እቲ ኲናት ናይ ዩክሬን ኮይኑ፣ ናይ ራሻ ናይ ጸዓት ፖለቲካ ዘበገሶ ከሎ፣ እቲ ካልኣይ ከኣኒ ሕጂ ኣብዚ ግዜ እዚ ብብዙሕ ገንዘብ ነቲ ናይ ኒኩለራዊ ወይ ከኣ እቲ ናይ ሓይሊ ኤሌክትሪክ ናይ ምምንጫው ቦታታት ናይ ሽወደን ንዕኡ ዝመሓየሸሉን ዝተዓራረየሉን ኩነታት ይካየድ ስለ ዘሎ፣ ኣብዚ ግዜ እዚ ሕጽረት ናይ ኤሌክትሪክ ስለ ዘሎ፣ እቲ ዋጋታት ይኸብር ከም ዘሎን ሃልኪ ይበዝሕ ከም ዘሎን፣ እሞ ኸ ደኣ ነዚ ንምቕናስ እንታይ ክግበር እዩ ኣብ ዝብል ከኣ፣ ክኢላታት ኣብቲ መደብ ቀሪቦም ዝብልዎ ዘለዉ እንታይ እዩ? እቲ ቀዳማይ ናትካ ናይ ሶላር ኤነርጂ ክትገብር እንተኽኢልካ ብኸምኡ መንገዲ ምቕናሱ። እቲ ካልኣይ ከኣ ናይቲ ትጥቀመሉ ብዝሒ ምቕናስ፣ ትጥቀመሎም ዘለኻ ናይ ኤሌክትሪክ ኣቑሑት ምቕናስ፣ ብፍላይ ከኣ እቲ ቪታ ቫሩር ዝበሃል ወይ ከኣ ጸዓዱ ፕሮዳክትስ ዝበሃሉ ከም በዓል ፍሪጅ ወይ ዓበይቲ ነገራት፣ እዚኣቶም ከኣ ብዙሕ ሓይሊ ዝወስዱ፣ እቲ መዝሓሊ ከኣ ወይ እቲ መውዓዪ ከኣ፣ እዚ ከኣ ዝያዳ ብኽልቲኡ መውዓዪ መዝሓሊ ዝወስዶ ሓይሊ ከኣ ብዙሕ ስለ ዝኾነ፣ እዚ ክቕነስ እንተኽኢሉ እቲ ዋጋታት ክቕንስ ከም ዝኽእል ክኢላታት እውን ይህቡ ኣለዉ ርእይቶኦም። እዚ ብደረጃ ኤውሮጳ ኮይኑ ስለ ዘሎ፣ ካልኦት ሃገራት ኤውሮጳ ድሮ ድሕሪ ዝተወሰነ ሰዓታት ናይ ምሸት መብራህትታት ካብ ንቡር ንላዕሊ ምጥፋእ፣ እዚ እውን ኣብ መዓልታዊ ህይወት ኣብ ነፍሲ ወከፍ ገዛውትና ዘይንጥቀመሎም መብራህቲ ካብቲ ቅድሚ ሕጂ ዝነበረ ምቕናስ፣ እቲ ማይ ውዑይ ዝበሃል ክትገድፎ ትኽእል ተኾንካ ምቕናስ፣ እቲ ክትወጽእ ከለኻ ናይ ኤሌክትሪክ ኣቑሑት እንዳሰርሑ ገዲፍካዮም ምኻድ፣ እዚታት እውን ክግበሩ ዝኽእሉ ጥንቃቐታት ብነፍሲ ወከፍ በብገዛኻ ኸኣ ኣዝዩ ኣገዳሲ ነገር ይኸውን። እዚ ክግበር እንተደይተኻኢሉ ግን ኣብዚ ዊንተር ዝመጽእ ዘሎ ስድራ ቤታት ናይ ምኽፋል ዓቕሞም ስጋዕ ዘጸግሞም ኣዝዩ ክኸብር ከም ዝኽእል ኣቐዲሞም የተንብሁልና ኣለዉ። ነዚ ምናልባት ኣቐዲምካ ክግበር ዝከኣል ነገር፣ ነዚ ክትክእ ዝኽእል ነገር ወይ ከኣ ክቕንስ ዝኽእል ነገር ምሕሳብ ካብ ሕጂ ከድሊ እዩ። እዚ ከይተገብረ እንተተሪፉ ግን እቲ መነባብሮ ወላ እውን ኣብቲ ዝቐርብ ዝነበረ ናይ ክትዓት እቶም ናይ ሰልፊ ዲሞክራተርና ዝብልዎ ነበሩ፣ ነቲ ኦልረዲ ብናይ ዋጋ ናህሪ ተጸቒጡ ዘሎ ቁጠባ ስድራ ቤታት እዚ መሊስካ ወሰኽ እንተወሲኽካሉ ወርሓዊ መነባብሮኦም ክሽፍንሉ ዘይክእሉ ኩነታት ክፍጠረሎምን ክኸብዶም ከም ዝኽእልን፣ ነዚ ኸዓ መንግስቲ ኣትዩ እንድሕር ዳ ዘይደጊምዎ ኣዝዩ ካብ ዓቕሞም ንላዕሊ ክኸውን ምዃኑ ስድራ ቤታት ከምቲ ቅድሚ ሕጂ ዝተረኣየ ኣብ ስኮነ ከባቢ ኣዝዩ ዝነሃረ ዋጋታት ከኽእልዎ ከም ዘይክእሉ፣ ብፍላይ ከዓ እቶም ኣብ ጥሮታ ዝነብሩ ሰባት ከዓ ምስቲ ድሩት ዝኾነ እቶቶም ገንዘብ ነዚ እውን ክዋፅእዎ ከም ዘይክእሉ ይግለጽ ኣሎ። ምናልባት ብተኸታተልትና ደረጃ እውን ክግበር ዘለዎ ካብቲ ንቡር ወፃኢ ብድሕሪኻ መብራህቲ ገዲፍካ ምኻድ፣ ካልእ ክሰርሑ ዘይግብኦም ወይ ከዓ ኣጥፊእካዮም ክትከይድ ዝግባኣካ ናውቲ ኤሌክትሪክ ዝጠልቡ ነዚኣቶም ኣጠፋፊእካ ምኻድ፣ ነቲ ኣብ ዘይድለየሉ ሰዓት ተወሊዑ ዝጸንሕ መብራህትታት ክትገድፎ ምፍታን፣ እዚታት ካብቲ ክግበር ዝኽእል ሓይሊ ክቕንስ ዝኽእል ነገራት ኮይኑ፣ ኩሎም ሓበሬታታት ዝወሃቡ ሓይሊ ንምቕናስ እንታይ እንታይ ክትገብር ትኽእል ዝብሉ ብኣድህቦ ተገዲስና ክንከታተሎምን ካብኡ ከዓ ርኢና እቲ ክግበር ዘለዎ ክንገብር ከም ዝግባእ እንዳዘኻኸርኩ፣ እዚ ዝመጽእ ዘሎ ቅድሜና ዊንተር ብደረጃ ኤውሮጳ ደረጃ ኣዝዩ ኣሸጋሪ ዝኾነ ናይ ሕፅረት ሓይሊ ጸዓት ስለ ዝህሉ፣ እቲ ጸቕጥታት ካብ ናይ ዩክሬንን ራሽያን ኩናት ብፑቲን ዝግበር ዘሎ ነዚ ዘሎ ሕጂ ዋጋታት ኣብዚ ሃገር ንኣብነት ፑቲን ፕሪሰር እዩ ዝበሃል ዘሎ፣ ናይ ፑቲን ዋጋታት እዩ ዝበሃል ዘሎ። ግን ብሕጂ ዝመጽእ ዘሎ ዊንተር እንዳመጸ ምስ መጸ ኸዓ ቁሩብ ክብድ ክብል ስለ ዝኾነ እንተተኻኢሉ ይብሉ ኣለዉ። ካብ ሕጂ እቲ ገዛውቲ ካብቲ ልውዖ ዝነበረ ቁሩብ ትሕት ብዝበለ ደረጃ ይውዓይ፣ ምኽንያቱ ብዙሕ ኤነርጂ ክወስድ ስለ ዝኽእል ዝብል ኣዝዩ ኣዛራቢ ዝኾነ ኩነታት ኣሎ። ካብ ትፅቢት ሰባት ወፃኢ ክብድ ዝበለ ናይ ሕፅረት ሓይሊ ናይ ኤሌክትሪክ ክመፅእ ስለ ዝኽእል እውን ክግበሩ ዘለዎም ቅድመ ኩነታት፣ ምናልባት ኣቐዲምካ ክትሓዙ ዘለዎም ነገራት መሓዝ ከድሊ ይመስለኒ። ነዚታት ንምግባር ከዓ ንኹሉ ነቲ ዘሎ ብፍላይ ከምቲ ኣብቲ ናትና ዌብሳይት ዝወፅእ ዝነበረ መተሓሳሰቢ ናይዚ ዓዲ ኣብ ግዜ ሓደጋ ምጥንቃቕ ገለ ዝብል ኣብ ገዛ ክትሓዙ ዘለዎም ነገራት ዝብል ኦልሬዲ ዘውፅኡ ሓበሬታታት ኣብቲ ዌብሳይትና እውን ነይሩ። እሱታት እውን ምርኣይን ኣብ ገዛኻ መሓዝን ከድሊ እዩ ማለት እዩ። ዘሐጉስ ብስራት ነንበብቲ መጽሓፍ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመት ዘጋጠማ መንእሰይ ዊንታ ወልደ ገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመፅ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ ኣጋጢሙ። ማእዚ ጥራይ ዛንታ ናይቲ ካብ ኣዲስ ኣበባ ተመሪዑ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተ ስላሴ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነ ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዐ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወን ነባ ዛንታ ሄለን ካልእ መሃሪ ጽሑፋት ብምቕራብ እንፈልጦ ጸጋ ብርሃን ጎይቶኦም ተደሪሳ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ኣብቲ ቀዳማይ ኣርእስቲ እዚ እንተኢልና፣ ኣብቲ ካልኣይ ኣርእስቲ ክንሰግር ከለና ኸዓ ምናልባት ኣብዚ ሓድሽ ሃገር መጺኻ ክሳብ ንዓኻ ዝኾኑ መማህርትኻ ብጾትካ ትረክብ ኣብ ጽምዋን እንታይ ከም ትገብርን ጠፊእካ ዘሎ ሰብ፣ ብፍላይ ብዓለም ደረጃ ዘሎ ንልዕሊ 20 ዓመት ዝነበረ ትካል ኮይኑ ሚት ኣፕ ዝበሃል ሓደ ኦርጋናይዜሽን ኣሎ። እዚ ሚት ኣፕ ዝበሃል ሚት ከም ምርኻብ ብእንግሊሽ ማለት እዩ። ኣፕ ከዓ ወል UP እንጽሕፈልኩም ኢና እቲ ዌብሳይት meetup.se ኣብ ሽወደን ኢንተርናሽናሊ meetup.com ይብል። በብቲ ሃገሩ ከዓ ከምኡ ኣሎ። እዚ እቲ ቀንዲ ዕላምኡ ሰባት ኔትወርክ ፈጢሮም፣ ግሩፕ ፈጢሮም፣ በብናቶም ኢንተረስት ተራኺቦም ኣክቲቪቲ ዝገብሩሉ እዮም። ኣብ ሃገር ሽወደን መጺኻ ቋንቋ ሽወደን ንኸተመሓይሽ ትሽገር ዘለኻ ሰብ እንተኾንካ፣ ኣብ ከምዚኦም ግሩፓት ኬድካ ናይ ቋንቋ ሽወደን መምሃሪ ኣሎ፣ ናይ ካልእ ቋንቋታት መለዋወጢ ዝብል መምሃሪ ኣሎ፣ ኣዕዋፍ ድፈትዉ ኣዕዋፍ ከይዶም ዝርእይሉ፣ ሳይክል ድፈትዉ ሳይክል ድዝውርሉ፣ ብእግሪ ጎቦ ምሕኳር ዝፈትዉ፣ ኣብ ድምፂ ኣዕዋፍ ድፈትዉ፣ እዚኦም ተኣኻኺቦም ከይዶም ኣክቲቪቲ ድገብርሉ ኣሎ። ገሊኦም ከኣ ኣብ ከተማ ወፂኦም ሎሚ ሓሙስ ኣብ ከምዚ ቦታ ኸይድና ክንዘናጋዕ ኢና ኢሎም መደብ ሰሪዖም ስፖንታንት ዝኸዱ እውን ኣለዉ። ስለዚ ኩሉ ዓይነት መደባት በቲ ናትካ ኢንተረስት መሪፅካ ኣክቲቪቲ ክትገብረሉ ትኽእል እዩ። እዚ ካብቲ ከተዕልሎ ትውዕልን ካብቲ ዝስልችወካን ተደጋጋሚ ነገር ውፅእ ንኽትብልን ካልእ ሓሳባት ንኽትወስድን ኣብኡ ናተይ ትካል ክገብር ሓስብ ኣለኹ ትብል እሞ ከምኡ ዝገብሩ ሰባት ትራኸብ። ምስኣቶም ሓሳባት ተለዋዊጥካ መን ይፈልጥ ምስኦም ብሓባር ክትሰርሕ ትኽእል፣ ወይ እውን ሓሳባት ዝበለፀ ህቡኻ፣ ወይ እውን ካልኦት ካብ ተመክሮኦም ጌጋ ንኸይትጋገ ዝመኽሩኻ ነገራት ብዙሕ ክህሉ ይኽእል እዩ። ስለዚ ኣብዚ ዝዛረበሉ ዘለኹ ርእስቲ ኣዝዩ ኣዝዩ ኣገዳሲ ኮይኑ ዘሎ ሕጂ እንታይ እዩ? ሰባት እንታይ እዮም ዝደልዩ? ኣብ መዓልታዊ ህይወቶም እንታይ እዮም ክገብሩ ዝደልዩ? ነቲ ክገብርዎ ዝደልዩ ብኸመይ ክረኽብዎ ክኽእሉ? ኣብኡ ከይዶም ከዓ መስቶም ካልኦት ዜጋታት ክቐርቡ ከለዉ ርእሰ ተኣማንነት ኣብ ምህናፅ፣ ኔትወርክ ኣብ ምፍጣር፣ ናይ ስራሕ ዕድላት፣ ሓበሬታ ሓድሽ ምርካብ፣ ዳሕራይ ከዓ ከይፈተኻ ቋንቋ ናይቲ ዓዲ መስቶም ደቂ ካልእ ሃገር ክትዛረብ ኢኻ። ምስ ናትካ ትውዕል እንተኾንካ ግን ወል ትፈልጦ ነገር ክትደግም ስለ ትውዕል፣ ሓድሽ ነገር ንነብስኻ ከየእተኻላ ስለ ትውዕል ትሓድር ትሓልፍ ስለ ዘለኻ ምዕባይ ወይ ከዓ ናብ ዝበለፀ ደረጃ ምቕያር ኣይክህሉን እዩ ማለት እዩ። ከምዚ ንኸይከውን ሕጂ እውን ምኽረይ እንታይ እዩ? መብዛሕትኹም እቶም ሓደሽቲ ትመፁ ወላ እውን ኣብዚ ዝፀናሕኩም እሞ ልውጥ ዝበለ ኢንቫይሮንመንት ናይ ብዙሕ ነገራት ምስ ትደልዩ ኣብዚ meetup.se ዝብል ኣቲኹም በቲ ናትኩም ዝምባሌ ኣብ ዊኬንድ ድዩ ኣብ ሰሙናዊ ድዩ ኣብ ናይ ቋንቋ ትምህርቲ ድዩ ኣብቲ ዘሎ እዋናት መሪፅካ ትኸዶ ትኽእል ስለ ዝኾነ ኣብኡ መሊእኩም ዋላ ሓንቲ ዘይክፈሎ ናይ ነፃ እዩ ኸዓ። ምስኣቶም ከይድካ ኣብ ብዙሕ እቲ ቋንቋ ክትመሃር እንተኾንካ ንኣብነት ኣብ ብዙሕ ኣብ ሙዝየም ትኸይድ፣ ኣብ ሲኔማ ትኸይድ፣ ኣብ ብዙሕ ብሓባር ከይድካ ዲስካስ ትገብረሉ ፅቡቕ ቦታታት ኣብዚ ከተማ ክኽየድ ዝከኣል ቦታ የርኢኻ። እዚታት ኩሉ እቲ ብኻልእ መዓልታዊ ህይወትካ ክትረኽቦ ዘይትኽእል ትረኽበሉ ነገር ስለ ዝኾነ ነቲ መንፈስካ እውን ቁሩብ ቅይር ከብሎ ስለ ዝኽእል ነቲ ኣብቲ ሃገር ትነብሮ ዘለኻ ሃገር ዘሎ ፀጋታት ረኺብካ ካብ ምጭናቕ፣ ካብ ምሕራቕ፣ ካብ በይንኻ ምዃን፣ ካብ ብዙሕ ነገራት እውን ክድሕነሉ ትኽእል ነገራት ክፈጥረልካ ስለ ዝኽእል ነዚ ዝብሎ ዘለኹ ኣብ ታሕቲ ፅሒፍናዮ ዘለና meetup.se ኣብኡ ኣቲኹም ንኽትርእይዎ፣ ኣብኡ ኣቲኹም ዘሎ ኣክቲቪቲታት ክትሳተፉ እንዳሓበርኩ ንሎሚ ዝቐረብክዎ ዜና መፅሄት በዚ ክዛዝም እየ። ዘለኩም ሕቶታት ከነቕርቦ ትደልዩ መደባት እንተሎ ኣብ ታሕቲ ስፍሩልና። ገለገለ ብፆት፣ ገለገለ ተኸታተልቲ ዘቕረብኩምልና ሕቶታት ኣሎ። ንዕኡ ዝበቕዑ ክኢላታትን ንዕኡ ዝኸውን ሓበሬታትን ኣብ ምእካብ ኣለና። ኣብ ቀጻሊ ከነቕርቦ ምዃንና ቃል እንዳኣተና ንሎሚ ኣብዚ ደው ከብል እየ። ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።